قدمت ناي 10 حدار ناي تقمت 14 زنورة خناتات ياو كلنا كم نفلطه وجه ناي موجع دلية ينورنا كوجه العلي نحنا هنفتح زلنا بسلامة ومن قديو بسلامة ومن قد نفتح رأى هزو تقراي يكون منقستي تقراي نمفتح بزح سعر تغيريو نزي سعر زيو خاء منقستي إثيوبيا ملسخ بيكالن نكاب بسلام قدم نمفتح زقبر زنورة صعري كل نجر ناي سلام من قد عزيخا ناي وجه من قد زمرة صلو هناتات سلاز نورة كاوزين صار نحنا ويكا حزب تግራይ نوجه زدالو من قد ينورن ناي وجه قداتن حدقون كمان من العلي حزب تግራይ يفولط ايو نافتز قد من قد خاطو سلا زي دله بزح ነገር تعجز تعلي فيه بزح قفع علي فيه نوجه مبقس زغبره ناي مدلاو قداي ينورنا كواقع خمس خلقن أو نسكف تجارلاي أنا ون كم حدا تجراوي نايوجئ ملكتات كم زنورجن باستفعال من قديم مريء نحزو نيرنا دحرجن شعز نور النعامي نشتاق نيرو بهالطرح زي كونس أفتجزي نسو استوسنا خمتنا كالوت كلاتن أبعلنا زنورة فلي حيلن ملشان تزي كوينو سرع سراويت زيز بحال زن تودوا ينورنا نسطرح زي كونه نافتانا ركب عتق هنا ادخلناون زيز بحال ناي ركب عتقي رديتات ينورنا عقمي ينورنا تن عتق زبحالا افت غزي سنس زنورا سوسنه بوليس تقوملن زنورو تزي كوينو كاوزي وصع سروع زبحال عتقي ينورنا ነገር ግን توجه زي يترف مخان مستفلطه بعلو መንግስቲ ኢትዮጵያ ወይ ከብልጽግና ኣብ ትግራይ ስጉምቱ ዝወስድ ምዃኑ ግን ዘይተርፍ ምዃኑ መጨረሻው ተራጊጹ ንሱ ኦፕሬሽን ኣብ ዝካየደሉ ግዜ ቀዲምና ኦፕሬሽን ክካየድ ተገይሩ ኣብቲ ግዜ ኦፕሬሽን ክነካየድ ከለና ከዓ ካሊ ዘራይ ይኖረን ዕጥቁን ዳርጋ ባዶ ነርና ክባሃል ይካል ዝተፈላለዩ መንገድታት ተጠቂምና ዘካየድና ኦፕሬሽን ነይሩ ኣብ መጨረሻው ግን ኦፕሬሽን ምስተካየደ ፍላይ ከዓ ዘይቀርዝ ነገር ስለ ዝነበረ በተፍት ግዜ ንሱ ዝነበረው አመራርሓን ናይ ርክብ ሰራሕተኛ ናይ ብልጽግና ተይተረፉ እቲ ዕጥቂ ብዝተፈላለየ መንገዲ ናባና ከኣቱ ዝተገበረሉ ኩነታት ነይሩ ድሓር ነቲ ዕጥቂ እዚ ኣብ ኢድና ምስ ኣተወ ከዓ ብርግጽ ካብ ግዜ ናብ ግዜ ትውግእ እናተጠናኸረ ክኸድ ከሎ ብዙሕ ናይ ርክብ መሳርሒ ዝበሃል ፀላእ ዝጥቀመሉ ዝነበረ ናይ ፒፕ ሓይሊ ዝጥቀመሉ ሰራዊት ዝጥቀመሉ ዝነበረ ዕጥቂ ኣብ ኢድና ከኣቱ ኺኢሉ እዩ ድሓር ትዕጥቂ እዚ ናብ ኢድና ምስ ኣተወ ዝነባር ዓቕሚ ብዙሕ ነባር ዓቕሚ ሰብ ነርና ካብኡ ንሱ ጥራሕ ዘይኮነ ሓድሽ ሰብ ነርና ነዚ መበገስ ተገይሩ ካብ ፀላኢ ዝረኸብናዮም ዕጥቂ ተመሊስና ተዓጢቕና ኣብ ረብሓ ዘውዕልናሉ ኩነታት እዩ ነይሩ ብፍላይ ከዓ እቲ ዕጥቂ እዚዩ ዘመናዊ ዕጥቂ ዝበሃል እዩ ብፍላይ ናይ ተን ዝተዓጠቐን ሬድዮ ዝተፈላለያ ናይ ርክብ መሳርሒ እየን ብፍላይ ከዓ ነዊሕ ርሕቀት ኣለዋ ማእኸላይ ርሕቀት ኣለዋ
حتصير حقة اللواء كالوت سيستمات تقوملو ناي ركب مسارحي نيرم يوم زيوم إيدنا مساعتو عبز حتصير جزية نابرب حزو على من قدي تفطير نابرب حا أو علنا خاء تي كابت قمت عسران 4 مجمريا توقف مستخايد جميرو في اللاي كسا حدار 30 مستخايد وقعت ملؤ بملؤ تنعت كنسن حيزنا أنا تواجئنا تقراي نمدحان ناي مكل خال سرحون زكايدنا وقع فتان زخونا وقع بزن راديو زين بزن ناي ركب مسارح زيننا تي وقع كايدنا زين كا أدلايتن تقامتن نيران زيو في اللايك قلت زخل نجار انت أيو عفت جزية نسو جزيون يلا توقعون تعميق أصلي زلوا بكل جنبارات بمعراب يلا بسمين يلا بدو يلا بكل خباب توقع اتصل سلازنا نزعت كزين عبربحان موعل سلطنا يدليو خيلات يدليو عقم يدليو نزيان كتقبر تخوين كاها جزية النيرو جن كا نت جزية زيو فتان هون سلازخون تأي ناي مقبار صراحة تسرحو أفتخيد نسو ناتواقعنا ناسلتنا ندات معرارنا أو تقوم هو الزخل نجار بتقوم النوع لنا أنا تيجي شجر نمفتح تمكرو بزمن قد زي خا تنرد زين تناي ركم مساح زين أو زوج زيو عبي ثران يروان تناي ركب سرعتنا تناي زنورة المن نت زنورة ناي سرعة وتصرنا مرارحن سرعة ريبورتن كلن تنرد زين وسنت سلزغنا بزن من قد زيننا أروح نوع عبيس عرس تقولوا نمال يدلي أنا بحر 30 حدار تقداي كل نجار توالاشينا زنورنا عتكي زنورنا عقمي أفتجزي نسو كل نجارو تانكن واقعوا إلنا 11 بمكانايزر نواقعوا إلنا سراويتنا عقمي مولا عقم نيروا تخونات المجرشة بمنجستي إثيوبيا هون بمنجستي إرترا هون بخالوت عدي استحجزة وجز لازم نورة توجز يخاء الله مدلاو زي تجورو لازم نورة كاب عقمنا على لازم نورة مجرشو توجي بناتاتهم لعلنا زراقص اللي خناتات تفطيرو نجار جن زخناتات زيو فطر كله أفتجزي نسو نجزيو عوت كمزجوز خلنبر بقت سالنت زلوا من قد خاء برجس أنينا تمليسنا خمس عرق برجس أنياتات رجس أنياتات زخن نالو من قدي نحنا حزب تግራይ ናይ بحقي علامه ዘለዎ መሰሉ خخبر موቱ خخبر ናጻነቱ ክሕሉ መንግስቲ ባዕሉ መሪጹ ዝመርሕ አካል ዝመረጸ ህዝቢ ሳዕ ዝኾነ ነቲ ዝመረጸ ህዝቢ መንግስቲ ከዓ ዝመርሖ ኣነ ዝመርሕኒ ዝመርጽ እምበር ንስኻ ንዓይ ዝሰየምካዮ ወይ ጎቲትካ ዘምጻኻዮ ኣካል ንዓይ ክመርሕ ይኽእል ዝብል ዕላማ ስለ ዝነበረ ነዚ ዕላማ እዚ ከሳኽዕ ኢሉ ዝቃለስ ህዝቢ ስለ ዝነበረ ዕላሙ ከም ዘሳኽዕ ፈሊጡ ከምቲ ቅድሚ ሕዝ ዝግለጽ ዝነበረ ካብ ታሕቲ ተበጊስና ዋላ ቀስ በቀስ ኣቢልና እዚ ስርዓት እዚዩ ተመሊስና ክንውግዶ ኢና ህዝቢ ዓቕሚ እዩ መስመርና ቅኑዕ እዩ ሕቶና ቅኑዕ እዩ ስለዚ ነዚ ቅኑዕ መስመር እዚ ከዓ ተመሊስና ንዕውተሉ መንገዲ ክንፈጥር ኢና ዝብል እምነት ስለ ዝነበረ ዋላ ሽዑ ንግዚኡ ዘሸንፈሉ ኩነታት ይፈጠር ተመሊስና ግን ክንዕወት ከም ንኽእል ታሳቢ ጌርና ዝሰርሕናሉ እዩ ነይሩ ነዚ ክንሰርሕ ከለና እንታይ እዩ ኩሉ ናይ ሰራዊትና ዕጥቂ
ብፍላይ ከአተን ናይ ሬድዮ ዕጥቅና ዝበሃላ ተመሊስና ንጥቀመለን ምዃንና ስለ ዝፈለጥና ኣብቲ ግዜ ምፍራስ ኣብቲ ግዜ ብትታን እንታይ እዩ ተገይሩ ህዝቢ ትግራይ ብጣዕሚ ዓብዪ ተራ እዩ ነይሩ እንታይ ገይርዎ ጀነሬተራትና ሬድዮታትና ካልኦት ናይ ርክብ መሳርሕታትና ብምልአን እንታይ ኢና ገይርናዮ ነቲ ህዝቢ ኢና ሂብናዮ ኣረኪብናዮ እቲ ህዝቢ ዘረከብናሉ መንገዲ ካሊእ ስለ ዝነበረ ኣይኮነን ጽባሕ ንሕና ክንኸውን ንኽእል ኢና ካልኦት ብፅኦት እውን ክኾኑ ይኽእሉ እዮም መፂኦም ግን ነዘን ንብረት እዚአን ስለ ንርከበን ተመሊስና ስለ ንዋግአለን እተን ንብረት እዚአን ናይ ህዝቢ ትግራይ ሃፍቲ እየን ናይ ህዝቢ ትግራይ ዓቕሚ እየን ሓደራ ቅምጥዎን ተኽኢልኩም ቅበርዎን ተዘይኽኢልኩም ኣብ በረኻ እትውዎን እንተሰብ በዓል ትእትውዎን ሓላፍነት ናይ ባዕልኩም ዝብል መበገሲ ጌርና ነቲ ህዝቢ ይብናዮ ብፍላይ ከዓ ኣብ በዓል ዓድየት ክሳድ ዓኹ ባዕሉ ኣብ በዓል ናዓዴር ፃፅለ ኣብ ትረገይ ብዙሕ ንብረት በዚ ደረጃ እዚዩ ህዝቢ ክቕበለና ህዝቢ ከቕምጦ ክኢሉ እዩ እቲ ህዝቢ ብፍላይ ከዓ እቲ ወጣት ከዓ ሽዑ እንታይ ነይርዎ ትክክለኛ ኢኹም ሃውና በለ ብፀጋ ተቐቢሉ እንዳጎየ እንዲያ ምስ ግዜ እንዳጎየ እንታይ ገይሩ ፀላኢ እንተይመፀ ተን ንብረት እዚአን ሓዊእወን ገሊኡ በዓል ተሓዊእወን ገሊኡ ቀቢርወን ገሊኡ ኣብ ሓሰር እትይወን ዘን ንብረት እዚአን ምስ ሓበአን ግን ካሊእ ግዜ ስለ ዝነበረ ካሊእ ግዜ ስለ ዘለዎ ተመሊስና ስለ ንመፀ ኢልና ተን ንብረት እዚአን ግን እንታይ ገይርወን ካሊእ ግዜ ተመሊስና ንሕናን ካልኦት ብፆትናን ብምልአን ተን ንብረት እዚአን ረኺብናየን ዘን ንብረት እዚአን ረኺብናየን ብኡ ልክዕ ካልኦት ተመሳሳሊ ብፆት በዚ ደረጃ ዝቐመጥዎ ስለ ዝነበረ ክዕጥቅና ኣብ ህዝብና ኣቐሚጥና ዝኸድናሉ መንገዲ ነይሩ ድሓር ግን ድሕር ምብትታን ግን ቀስ በቀስ ኣብ ተሓሳስ መጀመርያ ተመሊሱ ተበቲኑ ዝነበረ ሓይሊ ባዕሉ ተወዲቡ ተሰባሲቡ ብጣዕሚ ውሕድ ተጋዳላይ ዝነበረ ደረጃ ብደረጃ ዓቕሚ እናፈጠረ እንደገና ተወዲብና ንዋግአሉ ኩነታት ተፈጢሩ ድሓር እዚ ዓቕሚ እዚዩ ቀስ በቀስ እናበለ ምስ ተፈጠረ ሓደ ተወቲኑ ዝነበረ ተጋዳላይ ሒዝዎ ዝነበረ ዓቕሚ ናይ ርክብ ዓቕሚ እናተሰብሰበ መፅዩ ካልኣይ ከዓ ትውግኣት ድሕር ሕዳር 30 ምፍራስና ተመሊስና ታሕሳስ 19 በዓል ዕዳጋ ዓርቢ ምውጋእ ጀሚርና ታሕሳስ 19 ውግእ ምስ ጀመርና ሓደ ሽዑ ናይ ክፍለ ጦር 33 ካብ ጎንደር መፅዩ ንዓዲግራት ክሓልፍ እቲ ብርጌድ ዝመፀ ናይ መካናይዝድ ብርጌድ ሙሉእ ብምሉእ ክድምሰስ ተገይሩ ሙሉእ ብምሉእ ዝተደምሰሰ ኣብዚአን ዝረኸብናየን ዕጥቂ ኣለዋ ሒዝናየን ሸዓ ኩለን ዓይነት ሬድዮ ረኺብና መበገሲ ኮይነና ድሓር ቀፂሉ ከዓ ኣብ በዓል ወርቃምባ ተዋጊእና ኣብአን እውን ዝተወሰና ዕጥቂ ረኺብና ቀፂሉ ኣብ ሰግሊ ምስ ፒፒ እውን ምስ ሻዕብያ እውን ተዋጊእና ኣብ ማእኸል ሰግሊ ሻዓ እውን ዝተወሰነ ረኺብና ድሓር ናብ ደቡብ ከባቢ ምስ መፃና ከዓ እንደገና ዝተወሰነ ምርካብ ጀሚርና ድሓር በዚ ደረጃ እዚዩ እዚ ዕጥቂ እዚዩ ካብ ፀላኢ ንረኽበን ኣሎ ኣብ ህዝቢ ከዓ ዝተወሰና ዕጥቅታት በብኸባቢኡ ሒዝወን ዝተበተነ ተጋዳላይናን ኣብ ህዝቢ ብሓደራ ዝተቐመጣን ከዓ እንደገና ምስብሳብ ጀሚርና እየን ድሓር ዘንሰብሰብናየን ዕጥቅና እንታይ ጌርናየን ነቲ ናይ ኣሃዱታትና ኣወዳድባ እናሰፍሐ ክመፅእ ከሎ ንዕአን እናዓጠቕና ኸይድና ማለት እዩ እናዓጠቕና ኸይድና እናዓጠቕና ክንኸድ ከለና ግን እንታይ እዩ ተገይሩ ሓደ ነተን ናይ ኣሃዱታትና ኣወዳድባ ዝምጥነ ይነበረ ውሕድ ነይሩ ካልኣይ ከዓ ብፍላይ ተን ናይ ርክብ መሳርሕታትና ዝበሃል እንታይ ፀገም ነይሩ
تعتقنا برأس موحدو كالي صقم كأصيقنا نيرو زي نمنقاسقسي جنريتر يدل نيرو نمنقاسقسي تنرديتات ترانسبورت يدل نيرو دحر نس ترانسبورت زي تشفن نزمن منقاسقسي كتشفن فتناتات نيرو دحر نز فتناتات زي درجه بدرجه انتاي يقبرل نيرو فلاي كامس تشارجر استتحازه جنريتر استتحازه اصقام فتناتات نيرو تن عتقታት بمولئن بباتري تطقم አይኮነን ቻርጀር ይኻ ቻርጀር ከኣ ግድን ክትብለለካ ቻርጀር ክትገብር ተኾንካ ከኣ ግድን ኣብቲ ግዜ ንሱ መማረጽ የለን ጀነሬተር ክትሽከም አይትብል መማረጽና ቻርጀር መግበርና ቤተክርስቲያናትና ስለዚ ርክብ ክትራሃው ተኾንካ ስራሕቲ ክትፍጽም ተኾንካ ክትገብሮ ትኽእል ነገር እንታይ እዩ ቻርጅ ክትገብረለካ ካብ ቻርጀር ወጻ ግን ርክብ ክትምስረት አይትኽእልን ነይሩ ለዚ ነዚ መወገስ ገርና ሓደ ተንዝወልኮን ቤተክርስቲያን መወገሲትና ነይራ ካላይ ከዓ ገለገለፍተን ኣናእሽቲ ናይ ገጠር ከተማታት ዝበሃላ ሰብ ጀነሬተር ዝነበሩ ሰባት ነይሮም ቀጽሉ ከዓ ድሓር ከም መማረጺ ዝወሰድናዮ ኣብ ገለገሊኡ ዋላ ጸላእን ሃለውን ናፍቲ ጸላእ ዘለዎ ቻርጅ ክገብሩ ተጋርል ተምሊቁና ነእትወሉ ግዜ ነይሩ ኣምሊቁና ሰእቲና ቻርጅ ገረም ዝወጽሉ ግዜ ነይሩ ዋላ ምልሻታት ዋላ ካው ባዕሎም ተም ህዝብ ዝገብርሉ መገዲ ነይሩ ዝጉዳይ እዚ ብጣዕሚ ፈታን ነይሩ መጨረሻ ግን ምሽገረና ድሕሪ ዕዳጋ ዓርቢ ዘከና ውግ ታይና ገርና ተመሊስና ዝረኽብናየን ዝማረኽናየ ጀነሬተራት ነይሩ ኣብ መጨረሻ መማረጺው ጀነሬተር ብወጣት ተሸኪምካ ምኻድ هو መንእሰ بعلم كبوتنا بوتنا تنقاسقسو نامنت ካብ ዕዳጋ ዓርቢ ንጻይ ካብ ጻይ ንወርቅ ኣምባ ኒ ካውን ስጥራሕ ዘይኮነስ ንገርዓልታ ንሓውዜን ከባቢ ንነበለት ክንከድ ከለና መብዛሕቱ ተወጣት ባዕሉ ምንም ገጽ ዘይ ዓጽፍ መንገዲ ብናቱ ተወግሶ ብዝተወደበ መንገዲ ብኦም ንቀሳቀስ ንጥቀም ነርና በዚ መንገዲ እዚ ምፍታሕ ጀሚርና ካው ቀጽልና ንስጥራሕ ዘይኮነስ ናይ ካሊ ናይ ትራንስፖርት አክሰሱን ምጥቃም ጀሚርና ንሸገረና ድሓር ናኸበደ ምስ መጸ ፍላይ ባዕሉ ካብ ጻይ ተወጊስና ኒ ወርቃምባ ተደጋጋም ተማላሊስና ንስቄን ከባቢ ካው ቀጽልና ኒ ሃገረ ሰላም ምጓዓዝ ጀሚሩ ካው እንደውን ምጓዓዝ ጀሚሩ ድሕሪኡ መጨረሻ ግን መማረጽና ዝገበርናዮ ነገር ሓደ ብጣዕሚ ጽሪ ግመል ነይሩና መጀመርያ ብኽራይ ሒዝናዮ ድሓር እዚ ግመል ንሱ እንታይና ገርናዮ ኣብ መጨረሻ ገዚናዮ ገዚና ትግመል ፍሉይ ዝበለ እዩ ቲ ግመል ሒዙ ዝመጸ ወልዓውን የማነ ማሙ ዝበሃል ቆልዓ ኣሎ ኣብ ኣኸሎ ተጋዲሉ ሕዙን ምሳና ኣሎ ናይ ምልክት ሰራሕተኛ ምሳና ኣሎ ሕዚ ከመይ ዘለ ተጋደላይ ኮይነሎ ማለት እዩ ትግመል ንሱ ፍሉይ ዘብሎ ነገር እንታይ እዩ ናይ ጸገምና ፈታሒ ናይ ጸገማትና ፈታሒ ግመል እዩ ሰብ ዝኸዶ ኩሉ ዝኸይድ ንኣብነት ብላዕሊ ዝኽልክል ነገር ታልዎ ደው ኢሉ ክሓልፍ ዘይኽእል ተኾይኑ እንታይ እዩ ዝገብር ነይሩ ተንበርኪኹ ተንፋሒኹ ዝሓልፈሉ ኩነታት ይፈጥር ደረጃ ዘይወፀ እንተኾይኑ ሓደ እግሩ መጀመርያ ኢዶ ውፅኡ ተንፋሒኹ ወፅኡ ደው ኢሉ እንደገና ዝኸደሉ ኩነታት እዩ ስቲል ሕዚ እውን ትግመል ኣሎ ናይ ትግመል እዚዩ ጸገምና ፈታሒ ይኽብል ከሎ ካሊእ ኣይኮንኩን ንሱ ጥራሕ ኣይኮነ ኣጋጣሚ ንደው ከባቢ ክንጓዓዝ ከለና ገዲፍና ያኸይድና ኣብ ወርቅ ኣብ መንሽሙ ከባቢ ገዲፍና ኣብ ቀይሕ እምባግ ከባቢ ገዲፍና ገባር ከይድና ተመሊሱ ኣጋጣሚ ናብ ሻዕብያ ኢዳእትዩ ሻዕብያ ወሲዶሞ
أما يتخلى خبابي بزح جزية خباب خلطة ورحي ناس عن وصنهم بحرقن طفي نابئ مصي نحرق طفي مصي بعلا نايت جمل زي تاريخاوي تمليسو ناب حرق مصي تمليس خاوي ناتي حزون تجمل زي أبيدنا ليز جمل زيو تاي خبل لي أنا عفتنا يركب سرعتنا بتعمي مسارتاوي دقافي يقولنا نتزنورنا تقمس بمنتاي نفتح يزبل كبابي 4 ور 5 ورحي بزي منم سخفتا تشارجرون شقرني أنا واحد الله جنراتور حسكاجن كل جزء تشارجر غير كانت سراوشنا دقاف نولو من قدي نيرو وبايزوي نسوط راح يكون النير تقمنا ناي نداج شقرون نيرو نداج كابيت مصاع زول ነገር ከባድ ነራ ግን ህዝብና ካብ ዝነበረ ተሳትፎን ተወግሰን ታበይ ዘምጽ ነር ካብ ከተማ ይለኸልና ወገርና እንጥቀመሉ መንገድ ነሩ ለዚ ትርክ ናይ ርክብ ስርዓትና ዝባል ናይ ርክብ መንገድና ንምስራት ቀጻልና ዘለዎ ንምክያድ ፈተና ነሩ ነትፈተናታት ግን በዚ መንገድ እዚ ንምፍታሕ ዝተመኮረ ነገር ነሪ ይኽብል ደሊ ኣነ ድሕርዚ ጉዳይ እዚ ግን ታይ ኮይኑ ቀጽሉ ፍላይ ኣብ በዓል ዋጅራት ሰፊሑ ግም ሰካይድና ኩነታት ናብራያውን ወሪድና afti giዜ ንሱ እንደገና ዕጥቅረ ኺና ኢና ዝሓሽ ዕጥቅረ ኺና ድሓር ግን ኩነታት ቀመጥ ዝኽእል ነገር ቅድሚ ንሱውን ናይ በዓል ወርቀዲኖ ናይ ደው ከባቢ ነይሩ afti giዜ ንሱ ብጣዕሚ ፈታን ነገራት ነይሩና እዚ ተፈታን ጉዳይ እንታይ እዩ afti giዜ ንሱ ደው ዝነበርናል giዜ ጀነሬተር ሒዝና ኢና ግመል ሒዝና ኢና ቻርጀር ሒዝና ኢና ግን ቻርጅ ንገብረሉ ጊዜውን ኣይነበረና ቻርጅ ንገብረሉ ጊዜ ኣይነበረና ታይ ኮይኑ ካብ ዴላ ተወጊስና ንቀይሕ እምባ ኸይድና ካብ ቀይሕ እምባ ተመሊስና ካብ ቀይሕ እምባ ተመሊስና ቦራ ኸይድና ሶስተነ ቻርጅ ገርና ቀጽልና ነቕሰገ ኸይድና ሶስተነ ቻርጅ ገርና ቀጽልና ካብኡ ተወጊስና ናበይ ክንቆርጽ ደልና ንኾረም ክንጽ ማይ ማዕዶ ከይድና ካኡ ተመሊስና ናበይ ወሪድና ናብ የጻ ወሪድና ኣብ የጻውን እንደገና ተመሊስና ቀጽልና ካብ መንሽሙ ከዓ ምጭምጫ ኸይድና ሕዚ afti giዜ ንሱ እንታይ ነይሩ ካብ ማይ ማዕዶ ክንኸድ ከለና ጊዜ ይነበረን ንየጻ ኸይድና ጊዜ ይነበረን ካብ የጻ ከዓ ምጭምጫ ኸይድና afti giዜ ንሱ ጊዜ የለን ቀጽልና ጸጥታ ኸይድና ጊዜ የለን ቀጽልና ማለት ምጭምጫ ኸይድና ካብ ምጭምጫ ጸጥታ ካብ ጸጥታ ከዓ ወርቀዲኖ ኸይድና afti giዜ ንሱ ቻርጅ ትገብረሉ ጊዜ የለን እንዲያም በጣም ፈታን ዝነበረ afti giዜ ንሱ ጊዜ ስለዚህ የለ ጀነሬተር የለካዩ ጊዜ የለካዩ ንሓደ ባትሪ ቻርጅ ክትገብር ተኮይንካ 3 ንፈረቃን 4 ሰዓት ይወስድ ነዚ ቻርጅ ትገብረሉ ጊዜ ስለዚህ ነበረ ኣብ መጨረሻ ወርቀዲና ክንበጽሕ ከለና ዝነበረና ባትሪውን ኮምፕሊት ተወዲኡ ክባል ድሓር afti giዜ ንሱ ውግእ ገጢሙና ኸይውና ዝነበረና መማረጺ ተን ዝነበረና ኣጣዓይምና ተን ዝነበረና ኣጣዓይምና ካብ ዘለዎ ደሊና ኣብ መጨረሻ ታውግእ ክትካየድ ተገይራ ትመማረጽ መፍትሒኡ ቻርጅ ጥራሕ ዘይኮና ዝተወሰና ብባትሪ ዝሰርሓ ሬድዮ ነይረና በተን ብባትሪ ዝሰርሓ ዝነበራ ሬድዮ ኣጣዓይምና ነቶም ዋና ፍታት ተልእኾ ዝነበሩ ናብአን ሽፍቲ ገይርና ታሽግር ንምፍታሕ ተኽኢላ ብድሕሪኡ ኣብ ዘሎ ጉዳይ ዝተረጋግአ ኩነታት ተፈጢሩ ይኽብል ደሊ ኣነ ስለዚ afti ዝነበረ ኩነታት ናይ ርክብ ስርዓት ንምስራት ብጣዕሚ ከበድቲ ቻሌንጅ ነይሮም ነቲ ቻሌንጅ ዝገጠመና ከቢድ ጸገም ከዓ ንምፍታሕ ዝተገበሩ ጻዕርታት ነይሮም ንምባል ክገልጽ ደሊ ኣነ ድሕሪኡ ከም ዝበልክዎ ግን ድሕር እቲ ናይ ወርቀዲኖን ድሕርቲ ናይ ዋጅራት ውግእን ግን ደሓን ተነፃሪ
استرجع خناتات فتيرنا تمليسنا نودبا نأتولو خناتات عقم نفطرلو أهدنا نسفعلو بقولك خا تناي أهدتاتنا ناي مسفح سرح خلو تناي يركب سرعتنا ون كم تنزل كون حدا تعتقنا ينزل نورنا عتقلو بزبلة خا أو كله خباب زلو أبهز بستبتنا عتكي نايمس بساب سرحنا سرقنا بس درجازيو بزح عتكي سبسيبكا هارتنا عتقا تجيرانيا دحرزي نايزي معدع قداي كا سفيح دحر مدلوات المقبار كا تناي بعل عد عشر ناي شوعات حقوم ناي بعلي چلا وقع تخايدو دحري زوجي زي مكيار كا هذا أفتوجي زي كبيدن تقاطعالن ينيرو نعوز شكم سرعة ركب مسرات تخايلي مدلاوات تغير نيرو قصيل كا أفتجي ينسو بتعمي أهول بزبال عدكي كالصلاعي رخيبنا عنا زي كا تمليسنا نابطق من موعل تم قدم زول نمغلاق زمركم تنبر عقمنان حدشتي سلطنتي توطاتنا اتينا نتنا يركب سرعتنا الشكم عقمي سلطنا افت سلطنا خا بوانانت علامه زلوو حلافنت زلوو صبو خيلاتن بقعاتن زلوو مويا زلوو تأمان زخونه جigna زخونه لك خم تخالي سراويتنا جigna زخونه ناي ملكت ابال بمفراي اتناي استخايد وقع كم تخالي ناي سراويتنا أكل تشكي مزخيد ناي ركب سرعة فتيرنا عنا في اللاي تي عقم استفتروا المنقدي كله تقراواي كم تزفلت كله تقراواي بمخانو ناي تقراي دحننت يلو زعتوه أكل له إذا زعتوه أكل كحدا تنبر عقمي تقال لاينا أفتومايا نسوز صنحله بتعم بزح حساب أفتومايا نسوز صنحله كلاي كا تمن اسلو عدو خدحن نافت مقدال زعتوه له هويلو زعتوه له قفع مرر وزعتوه من اسلو بحر نزمة اسازيو اتنبر عقمي او وديبنا تلموطينا كاو تمن اسخا نتممزني ناي ركب سرح سرح زغل نتناي ملكت سرح سرح زغل تممزني زمالئ ملميلنا ابز حصره غزي ليتن قطرنا اسلطينا نتسرح زي تسرح بزغل منقدي وديبنا دالينا زي تاي مالتيو غزي يلن عرفت يلن جنزي خنقبر كلنا لا توعزنا نسلطن نا توقعنا نسلطن عرفنا نسلطن دحر زي سلطنا زي خنكايد كلنا خاط من اساس العلى دليت له تنبر تقال لاي حيال ونن نحن له عبي حرانن هلغن سلازلوا الصلاه زي انت يطفعها سلام يلن زبل مبقس سلازلوا انت كوين بملو نن حدو بزلعلو ونن توقسل اذا سلطنون مرداء فطيرو عقم فطيرو اتن افتنبار زنبره عقمي نابي كالفا تغيره نافتي حدش سلطن زلو سب كالف تغيره ስለዚህ ቡል አንተ ነፍት ነባር ዘሎ ዓቅም ዘለዋ ሶፍትዌር ናብ መን ሓሊፋ ናፍት መን እሰኽ ተሓልፍ ተገይራ በዚ አልክ ከዓ ተስራሕ ዝሓሸ መንገዲ ክስራሕ ክኢልዎ ቲ ኣዋዳድባውን ኮና ሳፍሕ ክኸድ ከሎ ካልእ እኮ ይኮነ ተዋዳድባ እና ሳፍሕ ክኸድ ከሎ
ናይ ቅድሚኡ ዝነበረ ጥራሕ ዘይኮነስ ዋላ ናይ ግንባር ጭፍራ ዘካየድናዮ ውግእ ነዚያው ግምት እተወ ምድለዋት ይተገዩ እዚ ዘለና ዋዳድዋን ዝተፈጠረ ዋዳድዋን ዝተፈጠረ ዓቕምን መጀመርያ ዝነበረን ትሕዝ ዘሎ ናይ ኣሃዱ ስፍሓትና ዓቕምታትና እንታይ ኮይኑ ካልእ ነይሩ ቀደም ካልእ ነይሩ ሕዚ ካልእ ዘሎ ኣብቲ ግዜ ንሱ ብጣዕሚ ውሕዳት ኮይና ፀላኢ እንዳጓያና ንውዕል ንሕና ሙሉእ ለይቲ ትጉዕዝ ንሓድር ፀላኢ ከዓ ትግራይ ኩላ ፅርግያ ስለ ዝኾነት ንሱ ከዓ ንግሆ ዝጉዕዝ ዝሓደርናዮ ኣንጊሁ ናብ ትጉዕዝ ዝሓደርናዮ ተመሊሱ ዝኣትወና እዩ ነይሩ ሕዚ ግን ካልእ እዩ ሰፊሕ ኣሃዱ እዩ ዘለና ሰፊሕ ኣወዳድባ እዩ ዘለና ኣብቲ ግዜ ንሱ ዝለዓለ ዕጥቅና ብርየን እዩ ነይሩ ዝለዓለ ዕጥቅና ድሽካ እዩ ነይሩ ሕዚ ግን ተወዳድዋና ናይተን ኣሃዱ ስፍሓት ጥራሕ ዘይኮነ ኩሉ ግዜ ዕጥቅና ካብ ፀላእትና ክሳዕ ዝኾነ ናይ ፀላእ ዕጥቂ ዝነበረ ብምሉእ ሕዚ እንታይ ኢና ኮይና ብመካናይዝዳት ዝተወደበ ኣሃዱ እዩ ዘለና ስለዚ ኣብቲ ግዜ ንሱ ሰብ ስናይፐር ሰብ ብርየን ሰብ ድሽካ ዝነበርና ሕዚ እንታይ ኢና ሰብ መዳፍዕ ኢና ሰብ ታንኪ ኢና ሰብ መካናይዝድ ኢና ስለዚ ተብፀላእ ዘሎ ዓቕሙ ብምሉእ ኣብ ባዕልና ኣሎ ምክንያቱ ናቱ ዕጥቂ ዝነበረ ኢና ምፂና ተዓጢቕናዮ ዘለና ስለዚ በዚ ደረጃ እዚዩ ነዚ ዕጥቂ እዚዩ ንዕጥቕ እንተኮይና እቲ ናይ መጀመርያ ዝነበረ ዓቕሚ ኣይኮነን ጥራሕ ዘድልየና ማለት እዩ ስለዚ ተኮይኑ ነተን ናይ ኣሃደ ኣወዳድባ ዝሽከም ዕጥቂ የድልየና እዩ ሓይሊ ሰብ የድልየና እዩ ሞያተኛ የድልየና እዩ በዚ ልክዕ ከዓ እኹል ብዝኾነ መንገዲ ሰብ ክነስልጥን ክንዳሎ ክኢልና ኢና ይኽእል ደሊያና ትምድላዋትና ጥራሕ እውን ኣይኮነን ትውግእ ክነካየድ ተኮይና ናይ ሓይሊ ሰብ ስልጠና ጥራሕ ኣይኮነን ትምድላዋትና ናይ ዕጥቂ ምድላው ኣሎ ዘሎ ዝተፈላለዩ ናይ ርክብ ዓቕሚ እዮም ዘለውና ነቶም ናይ ርክብ ዓቕሚ ከዓ በብቦትኡ ዝኣትወሉ መንገዲ ዝዳለወሉ መንገዲ ክንፈጥር ክንኽእል ኣለና ፈጢርና ኢና ፕሮግራም ናይ ምግባር ስራሕቲ የድልየና እዩ በዚ መንገዲ እዚ እውን ናይ ምድላው ስራሕ ተገይሩ እዩ ፅገናታት ክፅገና ዝኽእላ ኣብ ጥቕሚ ክውዕላ ዝግባኣ እንተሃልየን ከዓ ክፅገና ኣለዎን ኣብ ጥቕሚ ክውዕላ ክኽእል ኣለዎን እዚ ከዓ ተገይሩ እዩ ነቲ ኩነታት ዘድሊ መጥቀምታት የድልየና እዩ በዚ ደረጃ እዚ እውን ኣዳሊና ኢና ነዚ ኣወዳድባ ዝሽከም ኩሉ ነገር እቲ ውግእ ክነካየድ እንተኮይና እንታይ እዩ ክውዳእ ዝኽእል እቲ መብዛሕትኡ ኣብ ምድላው ግዜ እዩ ክውዳእ ዘለዎ በዚ ደረጃ እዚ ከዓ እቲ ነባር ዓቕምን ብፍላይ ከዓ እቲ ሓዱሽ ዝመፀ ተመሊሱ በዓል ነባር እናኾነ መራሒ እናኾነ ሞያተኛ እናኾነ ተመሊሱ ነቲ ዘሎ ጉዳይ ነቲ ዘሎ ዓቕሚ ተቐቢሉ ተሸኪሙ ዝኸደሉ ኩነታት ፈጢርና ኢና ኣብቲ ምድላው ከዓ ብጣዕሚ ውፅኢታዊ ነይሩ እዩ እቲ ዝረኸብናዮ ዓወታት ሕዚ እውን ብምሉእ ናይቲ ናይ ምድላውና ውፅኢት እዩ ዝብል ተሓስባ እዩ ዘለና ውግእ ማለት ውግእ ንክተካይድ ኣወዳድባ ኣሎ ዓቕሚ ኣሎ ስልጠና ኣሎ ሳይንስን ጥበብን ኣሎ ስለዚ ኣብቲ ነካይዶ ውግእ ዓብዪ ታራ ዘለዎ ስርዓተ ርክብና ተተስተኻኺሉ ጥራሕ እዩ ውግእ ጥበብ እንዲ ትውግእ ጥበብ ነካይደሉ መንገዲ ተሃልዩ ሳይንስን ጥበብን ተኸቲልና ኢና ንዋጋ ኢና ንብል ነታ ሳይንስን ጥበብን እነካይደላ እንፍፅመላ እንታይ ኣትኸውን እንተይልካኒ ብርክብ ምክንያት ጌርካ ክትፍፅም እዚ
أحدو نعمنت كاب أرمي جميرة ويكاب جنبار جميرة ساعة أنت بتوارد الله نعمنت أرمي الله كور الله فلوتر الله رجمنت الله حير الله جانت الله نحن الحدوزي نورد كاك تزيت قل نايبو على سنسلة الله نزي سنسلة زي خا بمنطقة تعرين تلكان مجمريا بنيت وركي خا تعرين زله زي حدا أرمي أزاز انت خوينو تأرمي أزازي نتكور أزازي كمور انت خوينو بحارة تأكيون كمور حيو قل نايركب سرعة بيلي خفص مازلو استفال عليها 3-4 كورات هالين تأرمي أزازي ويتم أرمي مرحتي أزوز تخوينو بنايركب نايريديو سرعة ركب غير كأها تفص مازلك لذي أتفصم تخوين كان هاي تقبر لك نيت وركها تعري لك كور مسكفلة أرك فصمان تخوينو بقاعها تعري لك سنسلوت زحلوه نايركب سرعة نتا أوردوا مبقس جبرت سرعة نيت وركها تعري له من مسمن كم زراقل من نمن كم زوزو قلص زخونه وردوا زي أتقبر أنت تخوين كان أنت أتقبر زلك بروجرام كتقبر لك سلطنة كتولك اورينتيشن كتولك تاسرح فلط الله بزي عليك انا كوماند دغاف كيزخل عقم زفطره حيل خلونا الله ناي ملك سراحتني بزي انت تعريا مرحي ويك ازازي نتحت ازاز كور تخوينو بزا نيتورك زي ايو بزا نيركب سرعه زي ابيل يزورد أزازي مئزاز رح زي كونس دقاف كهو انتو خوينو بزا من قد زي أيو دقاف كهو زغي بزيقا دقاف رح زي كونس كاب تحت ريبورت قبل انتو خوينو انفورميشن قبل انتو خوينو بزا نايركب سرعة زي أبيلو ايو زفت سما مفتحي كهو انتو خوينو مفتح خيب انت خوين زمول كتل على واي أكل بزا من قد زي أبي ليز في السماء قلنا وأحدو نايكالي أحدو خلي خلي نعمنا حدا أرمي لن توصيله وحدا جنباري لن توصيله كالي قلنا وأحدو تالي بزا من قد زي أبي ليز تأثر سلازي صفوف نايري سرعة ركوب انتهاليو صفوف نام مرارحة سنسلت يلونا منم انكفات زيولو منم مساناخل بزيولو من قدي أب جزيون فتنة يلو أب صريتون ترجم يلو بقولك خا ساينس انت واتنا بأقواه تفتيمو عوتن طرح يراقص كاب صلاعي ولا صل علنتك ترغالس لذي يركب طعمي وساني ابنا كايدو وقات او وقات راح زي كونه كوقات وصاون او كله هنصاتون ترغم الله امناي لوجيستيك سرحتناون ترغم الله كل نغرو كلهم نايركب ممارصاتنا زبالو تطقيمنا نفصمو منغدي زي نفصم كلنا وبلو حدا عينات نايركب منغد وي حدا عينات سلك طرح يكون زين عونات بزحات نايركب ممارصات اللونا زتم بزحات نايركب ممارصات حنا نلوم تايم زي نوير حقات الله ابزي اخوينكا نጭፍራ ابزي اخوينكا ني تግራይ ابزي اخوينكا نولديا ابزي اخوينكا نرايا خطرخو تخوينكا حدا بتن حصرت راديو غيركا خطرخو يتخيل بتن ماخلاي غيركا وندي خطرخو تخيل ግን በብደረጁ በብልحقቱ ዝምጥን ናይ ርክብ መማረጽ ባህል ኣለውና ነዊሕ ርሕቀት ኣሎ ፍላይ ነቲ ላዕለዋይ መራሒ ዝጥቀመሉ ማእኸላይ ርሕቀት ዝበሃል ኣለዉ ሓፂር ርሕቀት ኣለዉ ካልኦት ናይ ርክብ መማረጽታት ከዓ ኣለዉ ንኣብነት ከም ስልኪ ወዘተ ዝመሰሉ ከዓ ኣለዉ በብደረጁ እንጥቀመሉ ኣሎ እዚ ኣክሰስ እዚ ተጠቂምና ትርጉም ዘለዎ ናይ ርክብ ስርዓትና ነራግጸሉ ኩነታት
እዩ ዝፍጠር እዚኦም ክንፈጥር ተኾይና ከዓ ኩሎም ዞም ዝለካ ዘለኹ መንገዲ ምንጭና ማለት ሪሶርስና ካበይና ንረኽቦ እንተይልካኒ ብምልኦም ካብ ፀላእትና ንረኽቦ ዕጥቂ ረኺብናዮ ከዓ ንረኽቦ እውን ኣለና እዚ ካብ ፀላእ ክንረኸበን ከለና መጀመርያ ሬድዮታት በቦቱ ክተእትዎ ኣለካ እዚ ኩለን ዕጥቅታትና ብመሰረቱ ካብ ፀላእ ዝረኸብናዮ ዕጥቂ ቀደም TPLF ዘመረትና እንታይ እያ ዕጥቅና ካብ ፀላእትና እዩ ስንቅና ካብ ህዝብና እዩ ብኡ ልክዕ ህዝብና ተወዲቡ ቅልበና ኣሎ ኣጆኹም ይብለና ኣሎ የግልግለና ኣሎ ብካሊእ መንገዲ ከዓ ዕርድታትና ከዓ ጎቦታት ዓድና እዩ ለዚአን ስለ ዝኾና ካብ መጀመሪኡ ጀሚሩ ቅድሚ ኣብ ናይ ጥቅምቲ 24 ዝረኸብናዮ ዕጥቂ ኣለና ካብ ፀላእ እዩ ድሕሪ ብደረጃ ዘካየድናዮ ውግእ ኣሎ ካብ ዕጥቅና ካብ ፀላእትና እዮም ብዝበለፀ ከዓ ድሓር ባዶ ተሪፍና ዝነበርና ተመሊስና ካብ ፀላእትና ቀስ በቐስ ኣቢልና ኣብ መጨረሻ ከዓ እቲ ናይ በዓል ዓዲ ዕሽርን 7 ሕጉምን የጭላን ፅቡቕ ዕጢቑና ጥራሕ ዘይኮነ ተን ኣሃብታትና ገና ሰፊሕን ደረጃ ብደረጃ ከዓ ታኾይኑ ቀፂሎም ዘሎ ውግኣት እንታይ ጌርናዮ ባዕሉ ኣብ ዓፋር ዘካየድናዮ ውግኣት ብዙሓት ሬድዮ ረኺብና ኢና ካልኦት ኣሃርታት እውን ኣብ በዓል ቆቦ በቲ ደረጃ ንሱ ረኺበን እየን ኣብ በዓል ወልድያ ዝተኻየደ ውግኣት በቲ ደረጃ ንሱ ብጣዕሚ ብዙሕ ዕጥቂ ተረኺቡ እዩ ሕዚ ከዓ እንደገና ዝበኣሰ ኣብ በዓል ጭፍራ ዝተኻየደ ውግእ እንድያም ፀላኢ እንታይ ይኮን ዘሎ ሕዚ ዝነበሮ ዕጥቂ እናሕደግና ስለ ዝወዳእና እንታይ ይኮን ሕዚ ፀላኢ ካሊእ ዕጥቂ እዮም ምፂ እንደገና ካሊእ ዕጥቂ እዮም ምፂ ንምንታይ ካሊእ ዕጥቂ ምፂ እቲ ዝነበረ ዕጥቂ ተወዲኡ ተን ዝነበራ ተን ሲስተም መብዛሕተን ኣብ ኢድና እተን እየን ተን ማእኸላይ ሬድዮ ዝበሃላ ሃሪስ ዝበሃላ መብዛሕተን ኣብ ኢድና እተን እየን ተን ሃንዲሄል ዝበሃላ መብዛሕተን ኣብ ኢድና እተን እየን እቶም ኣሃርታት ተደጋጋሚ ስለ ተደምሰሱ እንታይ ናብ ምንታይ ኣትዩ መማርፅ ስለዘየለ ተመሊሱ ካሊእ ሬድዮ ናብ ምግዛእ ኣትዩ እዚ ከዓ ብጣዕሚ ብዙሓት ሬድዮ ኣብ ጭፍራ ረኺብናየን ዘለና ልዕሊ 150 170 ሬድዮ መብዛሕተን ካሊእ ሓድሽ ዕጥቂ እዮም ፅዎን ዘሎ ኦልሞስት 80% ከባቢ 85% ሓደሽቲ ዕጥቂ እየን መፅአን ዘለዋ ሓደሽቲ ዕጥቂ እየን መፅአን ዘለዋ ለዚ ኩሉ ዕጥቅና ካብ ምንታይ እንተ ኢልካዮ ካብ ፀላእትና እዩ ሬድዮ ጥራሕ ኣይኮነን ወላ ጀነሬተር ንሰን ጥራሕ ኣይኮነን ተን ካልኦት ቅድም ዝገልፀን ዝነበርኩ መካናይዝዳትና ካብ ፀላእቲ እዮም ብረታትና ብምልኡ ካብ ፀላእቲ እዮም ጥይትና ኩሉ ካብ መን እዩ ካብ ፀላእ እዩ ስለዚ ብኡ ልክዕ እንታይ ኮይኑ ተን ናይ ርክብ መሳርሕታትና ሙሉእ ብምሉእ ካብ ፀላኢ ዝረኸብናየን እየን መጀመርያ ብሬጅመንቲ ብሓይሊ ብክፍለ ጦር ሞይትረፍ ሕዚ ብጣዕሚ ብዙሓት ኣርምታትን ኮራትን ክፍለ ጦራትን ግንባራትን ሒዝና ካሊእ ዕጥቂ ክጠቕጠቐምናሉ ነገር የለን ካብ ካሊእ ዘምፃናየ ነገር የለን ከምቲ ፀላእቲ ሓስዮም ዝዛረቡልን ንፕሮፓጋንዳ ዝጥቀሙልን ዘይኮነስ ኩሉ ዕጥቅታትና ናይ ርክብ መሳርሕታትና ካብ ኢድ ፀላእቲ ካብ ናይ ፀላእቲ መራሕቲ ዝተሓደገ ሬድዮ ብባህሪኣ ትወሃብ ንመራሒ ክመርሐላ እያ ትወሃብ ብግልፂ ማለት ንመራሕቲ ትዕደል እንተኮይና መራሕቲ ክሰርሑላ ትወሃብ እንተኮይና ተን ሬድዮ ንሕድገን ዘለና ካብ ፀላኢ ካብ መራሕቲ እየን ማለት እዩ ብካሊእ መንገዲ ሕዚ ከባቢ 160 170 ሬድዮ ረኺብና ኢልና ኣለና ሓቂ ኣብዛ ውግእ እዚኣ
كابستوالا شواوص يزارب زلقان تدميرا لعل ختم يتخونا خلايا تنردي زي ان حد جنزلنا خمني انتيلكم من كاب صلاعيا تنردي زي خا منيز خمر حل انتو هاي وانت مرحتيو لازم مرحت زيهم تاعم كوينهم زلو زنردي ان حزم من زنورو وي تقتيلهم يا وي تماريكم يا تا مشتراتي ايا لذي خندي مرحتينا قتيلنا زلنا خندي مرحتينا ماريخنا زلنا زبن بزمن قد زي إزمله بزمن قد زي إزمله لذي عد 10 كبابي تزي تقاقي لعل شحرة دي بقنبار درجة استرخبه أنا كبابي قلتم إيتي أنزغنا أو زيون ناو قلتم إيتي صقعين مثلنا لذي زي أنت خوينا كندي مرحتينا قتيلنا ماريخنا زلنا زبل نقر بعلم الله شي زبلنا إلى مقلاص ركب تفصموا المقدي نتلمي تلمغ تفصم تخوينكا ببينا ينايركم مسارحي يلكا كملسلك ስለዚህ ውግእ ዝበሃል ከዓ ትልሚ ዝበሃል ከዓ ብዙሕ ገጽታታት ኣለዎ እዚ ናብ ሳይነስን ጥበብን ተኸይድካ ቶም ሳይነስን ጥበብናን ዝበሃሉ እንታይ እዮም እዚ ግድን ዘዛብዕ ኮነ ኣለዎ ማእኸል ስሕወቱ ምዝባዕ ዝበሃሉ ከዓ ካልእ ይኮነ ናይ ፀላኢ ዋና ሓይሊ ዝበሃል ዝጠፍአሉ ማለት ተኹሱ ክኾን ይኽእል እዩ ኣመራርሓ ክኾን ይኽእል እዩ ቦታ ክኾን ይኽእል እዩ ريزرف حيلو خوني كده إذا تاوج بمزبع راح يكون نتودا تاوج بزح قصة هاتلو تمزبع أنت تفتسمه جدا نايم من مساس مقتول تفتر له كده مساس له تدوس سلك تمارو خلك تقطر لك تبتون لك راح زي كونس تمليس كاون دغانا تاخون له تودبل لك تدال لك وجز بهالاقا كلن بزح عينت ناي وج خيد له زي نا وج تغسغس تخوينكا قدن تزغسغس ولا حيلي نا يركب سرعه كتولك نا يركب سرعه قدميا كتولك ناي مكل خال سرحه الله ناي مكل خال سرح الله ناي مكل خال سرح تسرح تخوينكا توجينا مكل خال زلو احدو تاي تغورو قدميا تاركب نعوت ومال اب سبران مزبعن زلو احد تحلي خا كل ነገር دو تبلمو تاي خون تمغس غاز نبره اوج انتاتي تناي سبرا سرح سرح وي كا تناي مدم ناي مزبع سرح سرح مچس حمشه شدشته كورنت حالينا انا كلن زر احد زين افتوج افتا مسبار ساتفايانلكا خطحسب يتقل ስለዚህ ካፍተን حمشه كور حدا كور افتناي سبرا ግዜ ساتف انتحليو تنكالوتن قدميا يتريئن قدميا انت يغورو مرحي كمرحو كله نتا ناي سبرا سرح مرحلو تأزازي لذي مرح انت خوينو تاركون قدميا نعوم تغورو تنكالوتم وي بخاري تتاناغدم وي تاخونلو بزي منم واچ بزي منم رابشا تايخون مخالي تلو خو يدالو لذي تا كلها تاني يركب سرعتنا تايتخون الله مجمريا نتسباري وي كأن تمزاو عكال يوهاب مزاو عكال سرن تودي تايتخون الله قصل زبال مني قصيلو دمساس عكال تناي دمساس عكال تايتخون قصيلا تاب مزعز نبره نا يركب سرعت استعدق عتقلو استاخالو نيتورك له قصيلكا نعو قدمياتو نتدمساسي افتاغ زين ساعت مزاعز نبره تايز قبر زلو داغمو ودبا يزكايد زلو داغمو ودبا يكايدلو نخالي تلو خيدادلو ስለዚህ ታናይ ምድምሳ ስርዓት ዘካይድ ዘለ አካል ታይትጎሮ
ስርዓተ ርክቡ ኣቅዲምካ ንዕኡትዎ ኩሉ ነገር በአልክ ታምድም ሳስተተቢላ እንታይ አላ ናይ ምግላስ አላ ውግእ ናይ ምልዓል አላ ዕጥቂ ናይ ምልእ አሎ አሃዱ ናይ ምውዳው አሎ አመራርሓ ናይ ምትካ አሎ እዚ እንተ ኮይኑ እንደገና ነቲ ዳግመ ውዳዋ ዘካይድ ዘሎ አካል ቀፂልካ ትዎ ሽፍት ትገብራ ስለዚ ታኽብል ደልየ ናይ ርክብ ቀደምትነት ዝበሃሉ ተልእኾ መበገስ ዝገበረ እዩ ትልሚ መበገስ ዝገበረ ኢኻ ክተብሎ ዘለካ ነዚአን ጥራሕ ዘይኮነስ ሕዝን ኣብነት ኣብዚአን ክትገብር ከለኻ እንታይ ትኸውን ድሕንነት ዝሓለወ ስርዓተ ርክብ ክህሉ ኣለዎ ኣብቲ ርክብ እዚ ክተካይዶ ከለኻ ድሕንነት ዝሓለወ ምስጢራውነት ዝሓለወ ስርዓተ ርክብ ኣሎ ክህሉ ኣለዎ እቲ ናይ ስርዓተ ርክብ ናይ ምስጢር ድሕንነት እንታይ እዩ መዓዝ ዝውዳእ መጀመርያ ኣብ ናይ ምድላው ግዜኻ ሰብካ ተሰልጠነለካ መጥቀምታት ክተዳለለካ ጥራሕ ዘይኮነ እቲ ሰብ ንዕኡ ብዝጠቅም መንገዲ ስልጠናታት ክወሃብ ኣለዎ ሓፀርቲ ነዋሕቲ ስልጠናታት ክወሃብ ኣለዎ ነዚ ድሕንነት ዘረጋግፀሉ መንገዲ ታክትገብረለካ ስልጠናታት ክተብለለካ እዚአን ኩለና ምድላው እየን ዝውዳእ ነተን ምድላው ዝተሰርሐ ስራሕ ከዓ እንታይ ይኾና ኣብ ውግእ ቀፂልካ ተተግብረለን መንገዲ ክትፍፅመለካ ስለዚ ኣብ ዝካየድ ውግእ ታኾነ ኣለዎ ድሕንነት ዝሓለወ ኩሉ ቴክኖሎጂ እዩ ፀላኢ ይከታተለካ እዩ ፀላኢ ዝከታተለካ እንተኮይኑ ከዓ ናትካ ምስጢር ፀላኢ ክወስድ የብሉ እዚ ንኣብነት ኣብ ውግእ ክልተ ነገር ትመርፀሉ ነገር ኣሎ ኣብነት ሕዚ ኣብ ርክብ ስርዓተ ርክብ እንታይ እዩ ወይ ግዜ ትመርፀሉ ኣለካ ወይ ከዓ ምስጢር ትመርፀሉ ግዜ ኣለካ እዚ እንታይ ማለት እያ ፀላኢ ክሰምዖ ዘይብሉ ጉዳይ እንተሃልዩ ታክትገብሮ ኣለካ ቅድሚ ግዜ ምስጢር ክትበለካ ፀላኢ ሰምዐ ምስጢር ካብቲ ምስጢር ንላዕሊ ግዜ ይጠቕመኒ ዝብል እንተሃሊካ ከዓ ዋላ ግልፂ ተዛሪብካ ተልእኻ ብኣግባቡ ብዝሓፀረ ብዝቐልጠፈ መንገዲ ትፍፅመሉ መንገዲ ክህሉ ይኽእል እቲ ኩነታት ይውስኖ እየ ኣብቲ ግዜ ንሱ እየ ክብል ደልያ ስለዚ ምስጢር ትመርፀላ ወቕተላ ግዜ ትመርፀላ ወቕተላ ስለዚ ነካይዶ ናይ ርክብ ስርዓትና ግን ካብ ፀላኢ ዝተኸወለ ዝተሰወረ ድሕንነቱ ዝሓለወ ምስጢራውነት ዝሓለወ ናይ ርክብ ስርዓት ክምስረት ኣለዎ ነንሕድሕዱ በዚ መንገዲ እዚ እቲ ዓንቶ መጀመርያ ዝገለፅክዎ ትነባር ዓቕምን ተሓድሽ ዓቕምን በብደረጃኡ ዘለዎ መራሒ ኣመራርሓን ነዚ ዝፈለጠን ነዚ ተገንዘበን ኣካል ይኾን ዘለዎ ዝብል ሓሳብ ምግላፅ ደልየ